سلام تخطاتلت نايز channel كما تكونوا تبوك تكونوا ناي وترو تمنيتنايو لومون كم وترو بدرجة على ما قداس نزلوم أرستات حزنا لكم قريبنا لنا نايلوم أرستي كاب مع كلاي مبراغي كون إسرائيل أب تحت مرحلة بنيامين نتنياهو نتزوباتي أبز قدد عزقت توزدو خمزلا على ملو كسدمم جمير الله أب العلاقات زفتصمتو قفعي زفتصمتو تراي دي كون استقصلو زلا قفعي نقول العالم أسكع كيو كبكة بوت رايدس أجابت حجر يكونت حج دما أب ليبانوس أوشت حدة معلتات بمايت قصر حزب قتيلة خمزة أب كل تشون شدشن أمونجو حزب الله أمونجو إسرائيل وقت خايدون يرو أب تكويناتتي ورحز وسد كوينات كباب الشح سميتهم أبز حلفة معلتات راي أب حار معلتي لعلي 557 بدأ من نفرت مثالات قتيلة مالهم إسرائيل زغول دمان حزب الله نهرم لنا نابلي أتزعزن إسرائيل كم مقبار ما يكون مجمرية ما يكونن كاب نسبع عمد زقبر وسرحيو بتونكو زقرب بكاميرا زغدح زلو سلو زغوني أبقد معلم يوصل سلو زلو بتوساخيون أمريكان أوروبان نسرائيل يدقفون أصواري هبوم هلاو مني إزي تزقرب كفالناتو أب UN دما بسفيو كزرب كنسمينا لحن مجمريات ريبورت كابتي Ambassador Nai Libanus can smile. Minister, thank you so much for your time. It's been a devastating 24 hours in Lebanon. The death toll continues to rise. I just want to get your assessment on the current situation in the country. Indeed, it has been a very, very, very difficult 24 hours. It's been a difficult week on Lebanon. Last week, or 4 or 5 days ago, we started with the pagers. We had thousands of people in hospitals. We had thousands of victims. We had thousands of people, moving from different parts of Lebanon into the city, into Mount Lebanon and different areas. So we are really living a true war. We've been talking about potentially an escalation. I think we are in the... انتهي بالزلو ليبانوس the last 24 or زحلف إسرائيل 24 شو ساعات رايدي كونه بسومنيو حماق النيا زلا زدما مجمريا بتبيجر سبحال تكنولوجيا تتكيما إسرائيل حدقنيا مدقعتي قبر شبراو مدقعتي كم زفصمتي زنقر زلو إذا مدقعتي زقبرته بكل وجن يكوننا يسعي بالله مغنياتو كوننا ترايكا يكوننا يسعي بالله إسرائيل حماق نفض قبر كند منتاي رقعت كتاتو خم تخل حجي اليوم سي ازيوم رقعت يوم كبلهم يخل إذا رقعت هيكونن كسع كندي حدقنيا منقست مخاننا إسرائيل تراين على ما فيت زلو إذا دما ناي وق كوينات جبنات قبل عليه دما نتيت سيفيل أو تكنولوجي نوتهدر أو تكنولوجي نمتكام even ناي CIA حلافنا أمريكا زنبر قدم إذا زحزن تكبار إسرائيل دفتصمته كفيتاتو دل أفدقة بحج نخفت أمزغل حماق كسع كندي أمقات كخيت كمزغل على ما فليت الله يلو لأنه غلط ما نعم عربا عالم تكنولوجي مقابريانا إسرائيل كسب زغونة كسع كندي حدا جنياك خون كمزغل نعلم ما فليت الله نتهم كوربوريشن نعم عربا عالم دما بعلوتا سألياتهم كمزلات ميديا يقول سألنجن بزحات حزب عرب تكنولوجي ناتهم كابناي معربا عالم نابناي تشاينا قصهم يقص لهم زلوا بأشحات أوردر يسيقبر كم زلوا يزن قرزلوا انتينا نرزل نابزو قدايزي إسرائيل زدلي يتخذ قبر كم تخل علم لخاو حق زبلو ودما كم زي سرح ورد ليستي رولز بيزد وورلد بال إسرائيل حق خمزلو كفلتا أعمى خمزة يبلو بفلاي أمريكا أتزلع على وردة رخبت حقريا بريزنتنا أمريكا أبتي يونايتد نيشنز كزارب كله بخل لي وردة قتيمو مخنياتو نزو كنتات زيت أطو كبل سخل حقر أمريكا ينيرو أعمى خمزة يبلو قلنا على ما فيت إلا مالتي. The eye of the storm today. War is happening. As of yesterday, the death toll was over 500. Today, the numbers are still being, reassessed. I think if we continue on that escalation, if we continue on that negative, escalation in the south and the Bekaa, we will be looking at numbers beyond the hundreds in the next 48 hours. That's why our Prime Minister today canceled the cabinet meeting and decided to travel to New York with hopes that we can still get to a ceasefire and kind of cut the cycle of retaliation on both fronts that's happening. أتي أقاطي مزلو درجاني قتلت ويون ساعكنا يموت أبحث إرجزي كندزي سبك موت مخالو اتكاقاتم زغل حدقاك ساعة كندي مخاني زنقر زلو إسرائيل حجون انتغوني تقديدهم زعتو وكينات مخاني يمكن أقرز فتنو زلو اتزحزن كفال أبزو سمعج. Sharing information with the U.S. anymore about its plans. You mentioned that pager attack. Here's Secretary Pompeo with me on Sunday. Watch.
I thought it was really interesting that the U.S. comes out after the explosions of the pagers and devices and says, we knew nothing about this. What does that tell you in terms of Israel sharing information with the U.S. now? Maria, this is really important. This tells you all you need to know about the Israelis' trust of the United States today. An operation like that, they almost always would have notified the United States in the advance of the attack. But this time, no, this time they didn't notify us, probably because they felt like the Biden administration was like, no, you can't do this. Well, if you do this, we'll ask for it. Haven't had for a long time. The Israelis don't. So እንታይ እዮም ዝብሉ ዘለዉ ማርክ ፖምፔዮ ቀደም ኣብ ግዜ ዶናልድ ትራምፕ ሚኒስትር ጉዳያት ወፃኢ ናይቲ ሃገር ዝነበረ እዩ እንታይ እስከ ገሪሞም ኣሎ ናይ ብሓቂ እዮም ዘገርም እዚኦም ኣሜሪካ ናይ ብሓቂ ዘገርም ሕብረተሰብ እዩ እንታይ ይብሉ ኣለዉ ነቲ ናይ ፔጀርስ ማለት ናይ እቲ ቴክኖሎጂ ናይ ከምዚ ሬድዮ ሃለው ትጥቀመሉ መሳርሒ ቡ ገይሮም ፈንጂሮም ኣሽሓት ሰባት ከም ዘቕሰሉን ልዕሊ 50-60 ሰባት ድማ ከም ዝተቐትሉን ኣብ መንጎም ህፃናትን ኣዴታትን ከም ዝነበራ እውን ይንገር ነዚ ክገብሩ ከለዉ ነዚ ፍፃመ ክፍፅሙ ከለዉ ንኣሜሪካ ኣይነገርዎምን እስራኤል ማለት እዩ እጅ እንታይ የዛረባ ለዛ ጋዜጠኛ ማለት እዩ ሓዚና እስራኤል ምእማን ኣብያትና ከኣምኑና ይከኣሉን ስለዚ ምሳና ሸር ክገብሩ ይከኣሉን ክሳዕ ክንደይ ዝሕዝን እዩ እስራኤል ክትኣምነና ዘይምኽኣላ እቲ ሓደጋ ዝፈፀምዎ ኣይኮነን ዝሕርቃ ዘሎ ተርዲኹም ኣለኹም እስራኤል ንዖም ከይነገረ ስለ ዝገበረቶ ኢንፋክት ርእሶም ጥዑይ እንተዝኸውን ነይሩ እስራኤል ንዖም ከይነገረት ነዚ ስጉምቲ ብምውሳዳ ክሳዕ ክንደይ ከም ትንዕቆም እዩ ዝነግሮም ዘሎ ክሳዕ ክንደይ ተናዒቆም ከም ዘሎ ኣሜሪካ ዋላ ሓንቲ ዓቕሚ ዘይብላ ሃገር ምዃና እስራኤል ናይ መራሕትን ኣሜሪካ ምንጋር ዘድልዮም ከም ዘይኮነ እዮም ዝነግሮም ዘለዉ ሃቡ ክብልዎም ከለዉ እስራኤል ከም ድሌቶም ክወስዱ ዝኽእሉ ግን እስራኤል ሓበሬታ መሊሶም ንኽቦም ንኣሜሪካ ግን ኣገዳስነት ከም ዘይብሉ ብዙሓት ካልኦት ነዚ ንዕቃት ናይ እስራኤል ኣብ ኣሜሪካ እዮም ዝብልዎ እስራኤል ክሳዕ ክንደይ ንኣሜሪካ ከም ትንዕቃ እዮም ዝነግሩ ባት at the end of the day እቲ ሚድያ እቲ ኮንሰርቫቲቭ በዓል ፎክስ ሚድያ ክሳዕ ክንደይ ኩሉ ግዜ እቲ ሓደጋ እቲ ናይ ኣሜሪካ ፖላራይዜሽን ስለ ዘሎ ኣብቲ ፖለቲካ እንታይ እዮም ዝብሉ ዘለዉ ባይደን ድኹም ስለ ዝኾነ ክእመን ኣይክእልን እዩ እጂ ስምዕዎ እቲ ሰብ እንታይ ክብል እዩ ኣብዚ ክዛረብ ከለኹም ሰምዑ ኢና ሕጂ Well, he's right. I mean, the real issue here is the fact that the United States has appeased Iran from the very beginning of the administration, backed off on the sanctions, tried to enter into a nuclear deal. So look at where we are. I mean, Iran has operationalized all of its proxies. They've shut down the Suez Canal. Their proxies have fired ballistic missiles at U.S. warships, and we still haven't responded against Iran. 200 plus attacks against U.S. troops that are stationed in Syria and in Iraq since the beginning of this administration. እንታይ ዝብል ዘሎ ብሓፈሻ ኩሉ እቲ ጌጋ ናይ ኣሜሪካ ዝገበረቶ ዝመርሕነት ዘሎ እሱ ከዓ ንእስራኤል ከምቲ ዝድለ ከምዘይ ሓገዛን ንኢራን ኣብ ምህራም እዚ ጀነራል ዝነበረ እዩ ዝሕዝን እዩ ኩናት ንኢራን እቲ ዲፈንስ ኢንዱስትሪ ናይ ኣሜሪካ እቶም ናይ ኩናት ጎስጎስቲ ናይ ኣሜሪካ ንኢራን ክሃርሙ እንዲዮም ከይደቀሱ ዝሓድሩ ዘለዉ ስለዚ ንኢራን ብዘይ ምህራም እዩ ኩሉ ዝዛረቦ ዘሎ ስለዚ እቲ እስራኤል ኣብ ልዕሊ ጋዛ ትገብሮ ዘላ ነቲ ኩነታት ዘጋድዶ ዘሎ ንሱ ይጠቕስዎን እዮም ንሱ ከም ንቡሩንዲ ሕዝብላ ዝገብሮ ዘሎ ወይ እውን ሕቲ ዝገብርዎ ዘሎ ክሳዕ ክንደይ ኣሜሪካ ተናይቃ ከም ዘላ ስለዚ እስራኤል ድሌታ ትግበር ፀገም የብሉን ተሞቱ ፈለስጢማውያን ተሽግር ኣለዎ ግን ንሕና ድማ ንኢራን ካመሊስና ክንሃርም ነይሩና እቲ ዘረባ ናይ እዚኣቶም ስለዚ እዚኣቶም እዮም ካቶም ሞራላዊ ኮምፓስ ናይ ዓለምና ክነግሩ ዝፍትኑ ናይ ብሓቂ ዝሕዝን መድረክ ኢና በፂሕና ዘለና possibly might have to get involved. I mean, I don't think we can stress just how dangerous this entire situation is. Now, for us, the Biden administration, you know what's so ironic? Joe Biden will take the stage today at the United States General Assembly, or the UN General Assembly, to declare the results of his foreign policy. How could we have such a better contrast of not only a failure, his signature foreign policy objective of the last years was to secure a ceasefire. They no longer even, think that ናይ ብሓቂ ኣብ ዝሕዝን ደረጃ ወዲቓ ከም ዘላ እቲ ኣሜሪካ እዮም ዝነግሩ ዘለዉ ኣብ ትሕቲ መርሕነት ናይ ባይደን ኣሜሪካ እቲ ዝለዓለ ውርደት ዘጋጠመ ሃገር ምዃናን እቲ ጉዳይ ድማ ምናልባት ገሊኹም ሕጂ እስራኤል ነፍሳ ክትከላኸል መሰል ኣለዋ እንድዩ ነፍሰ ምክልኻልን እስራኤል ትገብሮ ዘላ ደረጃ ነንበይን እዩ እስራኤል ኣዝዩ ፕሬሲሽን ንፁር ዝኾነ ዕላማታት ክሃርም ዝኽእል ኣፅዋር ዘለዋ ሃገር እያ ትበሃል ስለዚ ነቲ ሕዝብላ ዕላማታቱ ርያ ክትሃርሞ እየ ዝግባኣ ሲቪላውያን ትቆትሎ ዘላ ከምታ ሕዝቢ ኣብ ሓማስ ገበረቶ ልዕሊ 41,000 ሰብ ተቐቲሎም ኣለዉ ዝብሉ ዘለዉ ተወሳኺ ሕጂ ኣብ ሊባኖስ ከምኡ ክትገብር ተኮይና ኦፍኮርስ ዝገበረት ተገበረቲ ኣሜሪካ ባይ ዘ ወይ ግደፊ ድዮ ክብላ ትፅበየን ኣሜሪካ ንኣብነት ከምዚ ምስ ኣጋጠመን እስራኤል ግደፊ ከማይ ትግበር ክብልዋ ምስ ትፅበ ኖ ወታደራት ናቶም ናብኡ የቕርቡ ኣለዉ ኢንኬይስ ሕዝብላ ወራሪ ተገይሩ ወይ ውጊ ተገይሩ ንእስራኤል ምንታን ክሕግዝዋ ሰራዊት ናቶም ናብ
እስራኤል ገጾም ينቀሳቀسሉ ብዙሕ ወታደራዊ ኣጽዋር ከባቢ 40,000 ዝኸውን ኣብ ማእከላይ ምብራቅ ሰራዊት ኣለዎም ከባቢ 40,000 ዝኸውን ኣብ ኢራቅ ድዩ ኣብ ቀጠር ድዩ ኣብ ገለ ድዩ ኣብ ከባቢ እስራኤል ድማ ሰራዊት እዩ ዘሎ ኣብ ልዕሊኡ ድማ ተወሳኺ በሽሓት ዝቁፀር ሰራዊት ድማ ሕጂ ናብ ማእከላይ ምብራቅ ናብ እስራኤል ገጾም ينቀሳቀሱ ከም ዘለዎ እዩ ዝንገር ስለዚ ኣሜሪካ ነዚ ኣብ ልዕሊ ህዝቢ ናይ ማእከላይ ምብራቅ ዝጋጥም ዘሎ ዕንወት ተፍቅደሉላ ወይ ትድግፋላ ጥራይ ዘይኮነስ ምሉእ ተሳትፎ ከም ዘለዋ እቲ ህዝቢ ድሮ ናብርሃሉ ይመፅእ ኣሎ ስለዚ እዚ ከዓ ንክንደይ ግዜ እሞ ክትሓቦ ሓቂ ንዘላለም ክትሓቦ ይትኽእልኒ ኢኻ So it's going to that's possible. Second now was to prevent the explosion of full-blown nuclear war, or full-blown regional war, hopefully not nuclear. It's September 24th. We're weeks away from October 7th anniversary, and it just seems even more likely that that's the result. 500 people killed roughly in Lebanon in a single day, the biggest clash since 2006. All of the reading and research that I've done so far, it is terrifying what this war would look like, and it would 100%, I want to be like very clear, the U.S. establishment is 100% committed. If this thing goes full on, past 2006 levels, which current indications, if it does, that's what it would look like. Yeah. We're in. There's no getting around it. We got 40,000 people there. Our troops are going to be in trouble. እንታይም ዝብል ዘለዉ ኣሜሪካ ሙሉእ ተሳትፎ ዘለዋ ሃገ ኣብዚ ኩናት እዚ ሙሉእ ተሳትፎ ኣለዋ ረብሓ ድማ ይብላ ናይ ብሓቂ ረብሓ ዘይብላ ንረብሓ ናይ እስራኤል እውን ኣይኮነን እዮም ዝብሉ ዘለዉ ንረብሓ ናይ ቤንያሚን ነተንያሁ ኣብ ስልጣን ንክፀንሕ ዝገብሮ ዘሎ ካምፔይን ስለ ዝኾነ እዚ ንረብሓ ናይ ሓደ ፖለቲከኛን ወይ እውን ሓደ ዓሰርተ ዘይኮኑ ኣኽረርትን ሓደገኛታትን ብገበን ናይ ኩናት በቲ ንሶም ዘውፅዎ ገበን ናይ ኩናት ዝድለዩ ፖለቲከኛታት ንረብሓ ናቶም ተባሂሉ ሃገር ምሉእ ኣሜሪካ ዝኣክል ደድሕሪዮም ኩሉ እቲ ዘለዎ ክብሪ ብምውዳቕ ኣብ ልዕሊ ሲቪላውያን ህዝቢ ሓደጋ ንኽፍፅም ድሕር ዘይብል ሃገር ኢና ንርኢ ዘለና እዚ ድማ ኣሜሪካ ክንዲ ምንታይ ናይ ዓለምና ሞራላዊት ሃገር ወይ እውን ዲሞክራሲ ሰብኣዊ መሰላት ተኸብር ክትከውን እያ ትፍትን እቲ ሪያሊቲን ክትክሕዶ ይትኽእልኒ ኢኻ ፅቡቅ ነገሮም እንታይ እዩ ማለት እንታይ ሚድያ ናይ ዓለም ስለ ዝቆፃፀርዎ ኣሜሪካ እናቐተለትካ ከላ ጥዒቲ ሃገር እያ ንኽትብል ዘኽእል ሚድያ ገይሮም እዮም ስለዚ ክንደይ ኣሎ ኣፍሪካዊ ነዚ እናረኣየ ክንደይ ኤርትራዊ ኣሎ ነዚ እናረኣየ ኣሜሪካ እታ ዝበለፀት ሃገር እያ እናበለ ዝጀሃር ምክንያቱ ድሌታ ትግበር እስራኤል ኢየሱስ ክርስቶስ ኣብኡ ስለ ዝተወለደ ድሌቱ ክገብር ይኽእል እዩ ድሌቱ እንተገበሩ ኣለዎ ብዙ ከይሓፈሩ ኣምላኽ ንእስራኤል ድሌቶም ክገብሩ ኣፍቂድሎም እዮም ዝብሉ ከምኡ ኢሎም ፅሑፍ ኣብ ኮሜንት ኣለዉ ኣምላኽ እስራኤላውያን ብቦምባታት እናቐተሉ ከለዉ ክከላኸለሎም እዮም ቆልዓን ሰበይቲ እናቐተሉ ከለዉ ክከላኸለሎም እዮም ዝብሉ እንታይ ዓይነት ኣምላኽ እዮም ዝኣምኑ ግን ኣነ ይርዳእንን እዩ እቲ እስራኤል እዚ ሎሚ ዘሎ እስራኤል እቲ ኣብ ሓንጎልካን ኣብ ባይብልን ዘሎ እስራኤልን ሓደ ኣይኮኑን እዚኦም ካብ ኤሮጳ ዝመፁ ህዝቢ እዮም ቀዲሙ ኣለኹም ካብ ካልእ ኤሮጳ ዝመፁ ህዝቢ እዮም ምስ ናይ ቀደም ጥንታዊ እስራኤል ፈቲኻ ፀሊኻ ኣብቲ ጥንታዊ እስራኤል ዝቕመጡ ዘለዉ እቶም ፈለስጢማውያን እዮም ኣብኡ ካለዉ ክርስቲያን ኦርቶዶክስ ኣለዉ ኣይሁድ ኣለዉ ዝነብሩ ዘለዉ ኣለዉ ኣይሁድ ኣብቲ ዓዲ ኦርቶዶክስ ክርስትና ዝኽተሉ ኣይሁድ ኣብዚ ኩናት እዚ ክሳተፉ ዘይኮኑስ ናብዚ ንከይሳተፉ ሰላማዊ ሰልፊ ዝገብሩ ዘለዉ ሳቶም ድማ ምስ ፈለስጢማውያን ፀገም የብልና ብሰላም ክነብር ንኽእል ኢና እዚ ሕጂ ዘሎ መርሕነት ናይ ፅዮናውያን ንሱ ዝፈጥሮ ዘሎ ፀገም እናበሉ ለይትን መዓልትን ሰላማዊ ሰልፊ ገብሩ ብፖሊስ ናይ እስራኤል ድማ ከም ሕሱም ዝጭፍጨፉ ሰባት እዮም ኣብ ውግእ ከኣቱ ሃይማኖቶም ኣይፍቅደሎም እዩ ስለዚ ፈላሊኻ ፖለቲካ ምርዳእ ከድልየካ እዩ ሽም እስራኤል ስለተጠቕሰ ንሕና እኮ ሕብረተሰብና ክሳዕ ክንደይ ሓደገኛ ወይ እውን ሓንጎሉ ክሳዕ ክንደይ ብሬን ዎሽት ኮይኑ ከም ዘሎ እንታይ ትፈልጥ እስራኤል ኢሉ ንደቁ እስራኤል ኢሉ ዝፅውዕ ሰብ እኮ እዩ ዘለና ኤርትራ ኢሉ ክፅውዕ ዘይደሊ ንደቁ እስራኤል ኢሉ ክፅውዕ ግን ፅኽፍ ዘይብሎ ህዝቢ ዘለና ናይ ብሓቂ ኣብ ሕብረተሰብና እዚ ቅድሚ ሕጂ እውን ሪኢና ኢና ኢትዮጵያ ኢልና እውን ንፅውዕ ነርና ኢና ሕብረተሰብና ብዙሕ ግዜ ብሬን ዎሽት ኮይኑ እዩ ነፍሲ ወከፍ ሽም ናይ ንኣብነት ሶሪ ኣብዚ ኣርእሲ እዚ ኣይትኸይድና ግን ኣሽማት ከነውፅእ ከለና እንታይ ንጥቀም መብዛሕትኡ ግዜ ኣሽማት ናይ እስራኤላውያን ኢና ንጥቀም ዋይ ከማና ክርስቲያን ዘይኮኑ ናብ ካልእ ዓለም ዘለዉ ባህልኻ ዘንፀባርቕ ሽም ዘይትፅውዕ ናይ ኣምላኽ ስድራ ቤትና ንገለ ሰብሲ ድሑራት እዮም ገለ ይብሎም ንኣብነት ፍቕረ ማርያም ክብሉ ከለዉ ወይ እውን ገለ ክብሉ ከለዉ ነቲ ሃይማኖቶም ብቋንቋኦም ክገልፅዎ እዮም ፈቲኖም ሕራይ ነዊሒቱ ስም ንክፅውዖ ከቢድ ክትብል ትኽእል ኢኻ ወይ ዝኾነ ነገር ክፅውዕ ከላ ክፍለ ገርጊስ ክብሉ ከለዉ ወይ ዓንደ ማርያም ክብሉ ከለዉ ወይ ገብረ ክርስቶስ ክብሉ ከለዉ እዚ ኣስማት እዚ ትክክለኛ ቋንቋ ተሰቂምካ እንታይ ካ ትገብር ዘለኻ ንባህልካ ዝገልፅ ሽም ናትና ግን ከይዱ
ሒዝማኤል ገለ ይብል ኣብ እስራኤል ኣብ ቅዱስ መጽሓፍ ሓደ እስራኤላዊ ከም ዝፅዋዕ ስለ ዝነበረ እንታይ ይገብር ነይሩ ብዘይገድስ ኣብ ሕብረተሰብና ጥራይ ካትሪዮ እዚ ወይ እውን ኣብ ኣፍሪካውያን ካትሪዮ ኣብ ምዕራባውያን ኣይትሪዮ ነዚ they really change ገይሮም እዮም ጀርመናውያን ክርስቲያን እዮም ካብ ቀደም ከምዚ ኣሽማት ግን ኣይጥቀሙን እዮም ናቶም ንባህሎም ዘንፀባርቕ ኣሽማት እዮም ዝጥቀሙ ብዙሕ ግዜ ንሕና ድማ ነቲ ናትና ክንጥቀም ክንክእል ኣለና ክርስትና ምናልባት ቅድሚ እስራኤላውያን ኣይተቐበልናያን ግን ካብ ክንዲ ናይ እስራኤላውያን ወይ ቶም ኣይሁድ ዝበሃሉ ክርስቶስ ካብ ዝውለድ ኣቐዲምና ክርስትና ዝተቐበልና ሕብረተሰብ ኢና ብናትና መንገዲ ክንነብሮ ክንፍትና ኣለና ክርስትና ኣብ ካላርስ ኸይደ ኣለኹ እዚ ስለምንታይ ኸይደ ዘለኹ ድማ ብዙሕ ግዜ ኣርጊመንት ስለ ዝረክብ እየ እዚ ሎሚ ዘሎ እስራኤል ብዙሕ ግብረ ሰዶም ዘለዎ ዓዲ እዩ ክትፈልጡ ዘለኩም ብሕማቕ ነገር ዝፍለጥ ሰብ እዩ ግፍዒ ዝፍፅም ሰብ እዩ ኣብ ቴሌቪዥን ናይ ሃገሮም እንታይ ክብሉ ሰሚዕናዮም ኣለና ኣብ ዝኾነ ምፅኦ ፍፅም ኣይንኽእልና ዩቱብ ኣይሕልፎን እዩ ክንደይ ቪድዮታት ናይ እስራኤል ተኸልኪሉኒ ኣሎ እዛ ቪድዮ እዚኣ እውን ተሓልፍቲ ኣይተሓልፍን ኣይፈልጥን እየ እንታይ ወይ ከዓ ደንጉይ ዝመፀኩም ናይ እስራኤል ብኸመይ እዩ ቀልጢፎም ኣይሕልፎን እዮም ድሕሪ ክንደይ እዮም ዝሕልፎ ኦኬ እንታይ ኢና ክንብል ደሊና ኣለና ኣብ እስራኤል እስር ቤት ንዘሎ ፈለስጢማውያን ደቂ ተባዕትዮ ዝብለኩም ብሓይሊ ነቶም ወታደራት ኣብ ዘሎ ብሓይሊ ዓሚፅኩም ግብረ ሰዶም ርክብ ምስኦም ግበሩ ኣብ ቴሌቪዥን ናይ ሃገር ኣሽሓት ዝዛረቦ ቅቡል እዩ ፅቡቅ ገበርኩሞም ነቶም ከምኡ ዝገበሩ ፅቡቅ ገበርኩሞም ዝብል ቴሌቪዥን ዘለዎ ሃገር እያ ንሓደ ሰብ ኣብ እስር ቤት እቲኻ ብሓይሊ ክትዕምፆ ወዲ ንወዲ ክዕምፀ ማለት እዩ ካብ ዝኸፍ እንታይ ክሰምዕ ትኽእል ኩሉ ዓይነት ግፍዒ ክገብሩ ስኽፍ ዘይብሎም እሞ ንዑና ገበሩኻ ባይ ዘ ወይ ለንቀና ሓንቲ መርከብ እውን ትዘውር ነይራ ልክዕ እቲ መጀመርያ ንህዝቢ ጋዛ ክድብድብዎም ከለዉ ሲ እቲ ህዝቢ ኣብ ሓደ በሪኽ ቦታ ብመራኽብን ብገለን ከይዱ ይዕዘብ ነይሩ ንክሪ ነቲ ደብዳብ ኣብ ልዕሊ ህዝቢ ጋዛ ዝወርድ ዘሎ ንኽርዮ እንጆይ ንክገብሮ ብፍሉይ ኣውቶቡሳት ገለ ከይዳ ፍሉይ ቦታታት ኮይኑ ነቲ ደብዳብ ይዕዘብ ነይሩ ስለዚ ብዙሕ ሕማቕ ኢኻ ትሰምዕ ካብቲ ዓዲ ዝወፅእ ግን ስቲል ኣብ ሓንጎል ናይ ሰብታ ኢትዮም እዚኦም ናይ ወድሓርካ እኮ ክርስቲያን ተኮይንካ ኮነ ክርስቶስ መንዲ ቀቲልዎ ኣነ እኮ ዝገርመኒ ኣሎ ክርስቲያን ድሕሪ ኮይንካ ክርስቶስ መንዲ ቀቲልዎ ኣይሁድ ኣይኮኑ ቀቲሎም ነቶም ክርስቲያን ነቶም ሃዋርያት ከም ሕሱም ዘሳደድዎም መንዲኦም ኣይሁድ ኣይኮኑ ኣበይ ትዊስት ዝኾነካ ዘላ ነይር ዳነን እዩ ክርስቲያን ኮንካ ካብቲ ዓዲ እኮ ከም ሓደ ጓሓፍ እዮም ዝቆፅሩካ ከም ሓደ ክብረ ዘለካ ከይመስለካ ኢድ ነቶም እስራኤል ዘሎ ኣሕዋትኩም ሕተትዎ ክርስቲያን ስለ ዝኾንካ ፍሉይ ክብሪ ዝብሃኻ ይመስለካ ኣይኮነን ክርስቲያን ንፀሊም ገለ መለሲ ነቶም ፃዓዱ ክርስቲያን ካብ በዓል ኣሜሪካ ንዝኸዱ እንታይ ገብሮም ከመ መዓት ቪድዮታት እዩ ዘሎ ስለዚ we have to ንጹር ዝኾነ ስእሊ ክህልወና ኣሎ ኣብ ሓንጎልካ ዘሎ ፋንታዚ ዘይኮነ ኣብ ሪያሊቲ ዘሎ ድሓርካ ድሌቶም ክገብሩ ክእሉ እዮም ኣብ ዓድማ ነፀገም የብለይን ዓዶም እዩ እቲ ሕቶ ግን ነዚ ዝገብርዎ ዘለዉ ኣብ ካል ሃገር ኮንካ ፅቡቅ ገብሩ ኣለዉ ፅቡቅ ገበሩ ትብል ክሳዕ ክንደይ ዓሌታዊ ምዃንካ ሰብኣውነት ናትካ ድማ ሓሶት ምዃን ኢኻ ትፈልጥ ሕጂ እንታይ ይብሉ ንዓይ ጆርጆ ናይ እስላም ደጋፊ ኢኻ ኖ ናይ ሰብ ደጋፊ እያ እስላም ሰብ እዮም ባርያ ናይ ኣምላኽ እዮም ተፈጢሮም ሃይማኖቶም ካልእ ክኸውን ይኽእል እዩ ግን ኣብ ልዕሊ ሊባኖስ ኣብ ልዕሊ ፈለስጢን ኣብ ልዕሊ ካልኦት ዝፍፀም ዘሎ ኣብ ልዕሊ ደቂ ሰባት ዝፍፀም ዘሎ እዩ ኣብ ዝኾነ ሃገር ገፍዒ ክፍፀም ከሎ ድማ ጌገያ ዝበላና ኩናት ኣይድግፍን እየ ሰላም ክኸውን እየ ዝደሊ ኩናት ክኸውን ከሎ ነቲ ዘጋጥም ዘሎ ኩናት ሪፖርት ክገብረ እየ ዝፍትን ከምቲ ሚድያ ዝገብሮ ዘሎ ዘይኮነ በቲ ትክክለኛ መንገዲ ንኣብነት ኣሜሪካ ኣብ ኩናት ናይ ዩክሬናውያን መሳኪን ተወፂዖም ይብሉ ኣለዉ እቲ ኩናት ጠው ክብል ግን ኣሜሪካ ተቆፅሎ ዘላ ኣብ ዩክሬን ኩናት ቀደም ንሱ ዘለንስኪ መራሕና ዩክሬን ኣብ ውሽጢ ወርሒ ዘተ ሰላም ገይሩ ነቲ ምቁራፅ ተኽሲ ምስ ፑቲን ተረዳዲ እዩ ዓቕሚ ይፈልጥ ነይሩ እዩ እቲ ህዝቡን ዓቕሚ ይፈልጥ ነይሩ ክልቲኦም ህዝቢ ድማ ጎራብቲ እዮም ኣሜሪካን ዓዲ እንግሊዝን ግን እቲ ኩናት ከም ዝናዋሕ ዝገበሩ ንሶም እዮም ነይሮም ብኩሉ እቲ ኩነታት ኣስተውዒልካን ብንቅሓትን ምርኣይ ኣገዳስነት ኣለዎ እዚኣ ክብለኩም ይደሊ ሕጂ ናብ ሓንቲ ኣገዳሲት ጉዳይ ክነኣቱ ኢና ጽቡቅ ጌርና እዚ ጉዳይ ኣብ ዲቤት ክዝረበሉ ከሎ ንስማዕ Israel, displacing tens of thousands of Israelis. They have a right to defend themselves, and they've now very clearly put a marker down that they are going to exact punishment for what has been going on. And once again, the debate is raging about what is proportionate and where this will lead, and could it lead to a full-scale war? Do you accept, first of all, that Israel has a right to defend itself against Hezbollah? Sure. I mean, who would disagree with that? So, كل ግዜ ትሕቶ ከምዚ ክጅምር ከሎ በዓል ፒረስ ሞርጋን ድዮም ኤቭሪዋን ኣብቲ ሚድያ ዘሎ እስራኤል ነብሳ ክትከላኸል መሰል ከም ዘለዋ ተቐበልዶ የስ ላይክ ኤቭሪ ኣዘር ካንትሪ ኢን ዘ ወርልድ እስራኤል ነብሳ ንክትከላኸል መሰል ኣለዋ ነብሳ ክትከላኸል መሰል ኣለዋ ግን ኩናት ድማ ሕጊ ኣለዎ ፕሮፖርሽንስ ዝበሃል ኣሎ ትገብሮ ግብረ መልሲ ድዩ ገለ ፕሮፖርሽናል ክኾን ኣሎ ማዕረቲ
حرايس كرحان أنا سأعمل لأن كم دليتك قبرك تلتغلق نسأل أيها تارجت غير كهرمو همسير كان نسأل أيها كم تقبر زي الله همسير كسيفيل هاي تقتل you know what أنا أبزار سيز كل جزء نوح كزارب زقبرني إيرترا حنت خي قبرت كلا عسرت جزء زعب إيرترا زلوك أب كسروا له كلهم تأميك ولا إزمة سني إيرترا ولا حنت خمزي كي قبرت كلا الجدا بس الجدا كوردولا شما كسر له مدحرة بلوني إذا إسرائيل جيراتو زل 40 حدنش دعل 40 حدنش حسب قتيلة زي سنكلن بسنك تكوينات زي تبلاشوا أكلاتو ونحوارو زي إذا زي تعدما بما يتأشحز قصر حزب الله وغزة سابلومي حنت كنتاب جداونا يوردتهم من الله إن guess what إيرترا أنتي سلزي قبرت كندزع عمتات سقاي تركب زلا مخنياتو حجز بحال سلزي اللي دليتهم نخو قبرو مثلا سلزي لهم إيرترا أنتو خاين كحنقول كحكاي قباز لما بزحتنا وكاي كحنا يتي سري إيرترا جن صبو قبر وزبل جن كابزي خاتب الجس نهزبي فقر خمسة يبل الجدا نهزبي زهاسي بمسرة الجدا نهزبي زهاسي هراي الجدا تي UN اللي ويجليلو كتبل UN يكون مبزحته حجراتنا عالم بتدقاقامي بدمصهم إسرائيل حقت تحس كم زلا قبل تقبر كم زلا نيمز قلت جسمه سبوق يركردوي نزي بيرس مورغان كم زي independent media وين يزمتسكن كلهم ناس إسرائيل يمتون ميدياتات so it is what it is. So in terms of what they've been doing in the last week, does that all fall under a reasonable self-defense? Well, the question you really want to ask yourself is, where does this all lead? The fact is the Israelis have a huge problem here, and that is that as long as they continue the war in Gaza, Hezbollah has said that it will continue to fire rockets into northern Israel. And Israel has no intention of ending the war in Gaza. And as a result, Hezbollah has no intention of ending the firing of rockets and missiles into northern Israel. And the Israelis want to do something about this because approximately 60,000 people have been displaced from the northern part of Israel to the central part. هجيت وحتى زلو انت يبلا له بروفيسور جون مرشايمر እዚ ጉዳይ እዚ ጠጠው ክብል ከቢድ ኢሉ ምክንያቱ እቲ ኩነታት ጠጠው ንኸይብል ዝገብር ዘሎ ቀዳማይ እስራኤል ስለ ዝኾነ እሱ ድማ ዓለም ሙሉእ ነታ ኣብ ጋዛ ዝግበር ዘሎ ኩነታት ጠጠው ክብል ሓቲቱ ለሚኑ ተዛሪቡ ሰማዒ ረኸበ ኣዲኹን ሎ ሰማዒ ስለ ዘይረኸቡ ኩላቶም ሃገራት ስኖም ሃገራት ዓረብ ይኹን ካልኦት ስኖም እናቆርጥሙ ትቢሎም ኣለዉ ንእስራኤል ክዛረብዋ ስለ ዘይክእሉ እቶም እንኮ ተባዓት ወሲዶም ነዚ ኩነታት እዚ ኖ ስቂና ክንረይ ንኽእልና ዝብሉ ዘለዉ ሕዝብላ ከምኡ ድማ ሕት እዮም ህዝቢ ጋዛ ክጠፍእ ከሎ ስቂልና ንሪን ኢና ጠጠው ክብሉ ኣለዎም ጠጠው ኣብል ኢሎም ነቶም ካልኦት ሰማዕቲ ስለ ዘይረኸበ ግብፂ ይዛረብ ቱርኪ ይዛረብ ስዑድያ ይዛረብ ካልኦት ሃገራት ኢቨን ኣብ ኤሮጳ በዓል ስፔን ንቅድሚት መፅአና ኣለዋ ኣብዚ ጉዳይ እዚ እስራኤል ዝበሃል ልዕሊ ሕጊ ዝኸይድ ስለ ዝኾነ ኣይንቕበሎን ኢና ፈለስጢን ከም ሃገር ክንቅበላ ኢና እናበሉ ወላ ኣምባሳደር ናይ ፈለስጢን ተቐቢሎም ዘለዉ ሃገራት ገሊኦም ንቅድሚት ከይዶም እዮም ሳውት ኣፍሪካ ኣብ ቤት ፍርዲ ወሲዳ ነተንያሁን ናቱ ጉጅለን ገበነኛታት ናይ ኩናት ምዃኖም ብቤት ፍርዲ በቲ ንኣፍሪቃውያን ንኽፈርዱ ኢሎም ዝገበርዎ ናባቶም ዘይመፅእ ዝመስሎም ዝነበረ ቤት ፍርዲ ነተንያሁ ብገበነኛ ምዃኑ ተፈሊጡ ስንታይ ኢና ንርኢ ዘለና እዚ ኩነታት እዚ ዝቕፅል ዘሎ ብሰንኪ ናይቲ ነተንያሁ ክንደይ ግዜ ለሚኖሞ ምስማዕ ስለ ዝኣበየ ልዕሊ ሕጊ ስለ ዝኾነ ዝፈጥሮ ዘሎ ኩነታት ምዃኑ ሕጂ እንታይ ክግበር ይኽእል ነዚ ጠጠው ከብሎ ዝኽእል ዝነበረ እስራኤል ጠጠው ከብላ ኣይትደልን እያ ኣሜሪካ ድማ ምቁራዕ ተኽሱ ኢሎም ንክንደይ ግዜ ሰባት ታሊሎም እጅግ ተስፋ ቆሪፆም ኣይብሉን እዮም ከማ ጠጠው ከብልዎ ነዚ ኩናት ንነተንያሁ ከስምዕዎ ከም ዘይክእሉ ፈሊጦም እዮም እንታይ ግን ክገብሩ ክእሉ ኣፅዋር ከም ዝደለኻዮ ክንበካ ኢና እዮም ዝብልዎ ዘሎ it's a very sad story but ከምኡ ንቐፅል central part. And the Israelis want to move them back because this has all sorts of economic consequences. And more generally, they want to deal with the Hezbollah problem once and for all. So the question is, how do they do that? And they don't want to invade. That's quite clear. And absent invading Lebanon, what they're trying to do is massively punish Hezbollah and Lebanon and get them to throw up their hands. This is a coercion strategy. And you have to ask yourself whether you think the Israelis are capable of coercing Hezbollah to surrender to Israeli demands, i.e. stop firing rockets and missiles into northern Israel. And there is no evidence, no matter how hard Israel hits Lebanon, that Hezbollah is going to stop firing rockets. እጅት ስታይል ትምዕራባ ሚድያ ሓድሽ ቃላት እንዲጀሚሩ ዘሎ እንታይ እዮም ዝብሉ ዘለዉ ኤስካሌት ቱ ዲ ኤስካሌት ይብሉ ኣለዉ እስራኤል ክትሓርብ ከላ ኩሉ ግዜ ሓድሽ ቃል ወይ እውን ኮንፊውዚንግ ቃል እዮም ዝጥቀሙ ምክንያቱ እስራኤል መጥቃዕቲ ፈፂማ ነቲ ውግእ ጀሚራቶ ክብሉ ስለ ዘይደልዩ እንታይ ይብሉ ኣለዉ ሕጂ ኤስካሌት ቱ ዲ ኤስካሌት ንሕዝብላሲ ውግእ ንኸይጅምር ጠጠው ንኸብልዎ እዮም እስራኤል ውግእ ጀሚሮም ዘለዉ ቅድሚ ሕጂ ብርቱዕ ዝኾነ ነፈርቲ ኩናት ናይ እስራኤል መጥቃዕቲ ዝፈፀሙ እንታይ ኢሎም ፕሪኤምፕቲቭ ስትራይክ
حزب الله كهرم يحسب سلازنبره قدمهم حريمهم كل جزية ميديا نسرائيل نمشفان استبقسيو you know يوتيوب ناتوميو فيسبوك ناتوميو تويتر ونقاطر ويم every media platform ناتوميو زي تحكي sophisticated زغنة technological and economic power is alone alright نعلم تغزاتيرهم these things are حدا معلت كل زي موداتها كلوي موداتها زي بلو نقر سلازي اللي معناته every time إسرائيل تقبرو زلا حزبي كابتو تكنولوجي نا أمريكا نا أوروبا نكهدم يقبرو ولو and guess what ما تأمسوا سهرمو حزب عرب لعلى حدا بليون حزبي أبزوان زي نا إسرائيل تكنولوجي نا أمريكا تكنولوجي ترقاقي كتكا ما يكلي بفلاي دما مدنقاز مس حماس اللو ويبزقالك هون كله كتكا مالي كون سلازنا بچاينا كخيديو again نراشا مس أقدو كله تحزبنا يراشان مس راشا بزدناقاز حزبنا بچاينا خمس خيد جيرمو هجي دما مسارح تكنولوجي تدقيمه من حزب كهرم سلا جمرو كل حزبي ناب تشاينا غصو خيدي كل حزب غبرو زلو ناب تشاينا غصو عالم كم زطمت يغبرو له عرب دما ملو امنتناتهم كاب امريكان كاب اوروبان كاب قدمون اينبرومن هجيغن مال كيف تخاتو تقومل تكنولوجي سلا زنبروم هجيغن اماراز تشاينا حزا سلت مزلا بخلو بمكينا ديو مخاين تدليقاناتهم ناي تشاينا يسب كمرص امريكا ترغاغي كتقامل زخل سب كل كلني بيكوز كچويوخا بوغالا نغر كغبرهم زغلو نزخونه تكنولوجي نا بومب قيرو هم زغلينا نرزالنا that's why نا امريكا تكنولوجي نا اوروبا تكنولوجي سبت امين خو غزو هم زيكل اب بفلاي زي طراطر نغر زلو تليفونات يكون كمبيوترات يكون سمتاي كغبري eventually نا تشاينا غزو وي وناب اسيا غزو كبلي سلف انفليكتينج سعرت بعلها سعرت كبعلها كتقلاطف كلخاي بهالزي زي عبي راميفيكيشن زلوي باي ذا واي ابزون زي ارست متياني راصكن سمعنا at a certain point like that it makes of letting this terrorism really war and explode that in public places around their family, et cetera, and it's interesting to note that former CIA director Leon Panetta agrees with us that was in fact terrorism and is deeply disturbed by what it could mean for the future of warfare. Let's take a listen to that. The ability to be able to place an explosive in technology that is very prevalent these days, and turn it into a war of terror, really, a war of terror. This is something new. Is it terrorism? I don't think there's any question that it's a form of terrorism. Former Defense Secretary and former Director of the CIA, Leon Panetta, wasting no words in describing what... So, انتهي دول زلو بحتر زبالة إسرائيل زقبرتو كونتات زي ناي CIA Director زنبرن أب ሚኒስትር ጉዳያት ወፃኢ ናይ ኣሜሪካውን ዝነበረ እዩ እንታይ ዝብል ዘሎ እስራኤል ተጠቀመትሉ ኣገባብ ብፍላይ ኣብቲ ቴክኖሎጂ ተጠቂማ መጥቃዕቲ ዝፈፀመቶ እዚ ግብረ ሽበራዊ ስራሕ ምዃኑ ንእስራኤል መጀመርያ ኣይኮነን እቲ ዝዓበየ ፀገም እንታይ እዩ ሰፕላይ ቼይን እቲ ንብረት እቲ ፔጀርስ ናይ ሃንጋሪ ካምፓኒ ኣሰሪሓቶ መስለኒ ካምፓኒ ናይ ሃንጋሪ እዩ እቲ ንብረት ግን ኣብ ታይዋን እዩ ተሰሪሑ ኣበይናይ ቦታ እዩ እቲ ናይ እስራኤል ስለያ ኢዱ ኢትዩ ነቲ ነገር ዌፐናይዝ ክገብሮ ክኢሉ ብዙሕ ሕቶታት ያልዕል ነይሩ እቲ ናይ ታይዋን ዝነበረ ካምፓኒ ኢድ የብልና ንሕና ንፈልጦ የብልና ናብዚ ጉዳይ እዚ ክብል ከሎ ኣበይ ቦታ ከም ዝኾነ ብዙሕ ኣዛረበ ኮይኑ ነይሩ እቲ ዝዓበየ መልእኽቲ ናቱ ግን ቴክኖሎጂ ናይ ምዕራብ መሳርሒ ክኸውን ከም ዝኽእል እስራኤል ድማ ንብዙሓት ሃገራት ንብዙሓት ካምፓኒታት ናይ ኤውሮፓ ናይ ኣሜሪካ ዝሃሰየት እያ ምስ እስራኤል ርክብ ዘለዎ ካምፓኒ ብዙሕ ክሳራ እዩ ዘጋጥሞ ዘሎ ኣብዚ እዋን እዚ ህዝቢ ቦይኮት ስለ ዝገብሮ ንኣብነት በዓል ሜክዶናልድ በዓል ስታርባክስ ኣብቲ ምጅማር ናይቲ ኩናት ናይ ኣብ ልዕሊ ጋዛ ንእስራኤላውያን ክሕጉሱ ኢሎም ገሊኦም ቡን ናብቶም ወታደራት ከብፅሑ ገሊኦም ሳንድዊቻት ናብቲ ወታደራት ከብፅሑ ዝገበርዎ ኣካይዳ ህዝቢ ዓረብ ጥራይ ጉና እዮም ካብኦም ንላዕሊ ኣብ ኤውሮፓን ኣብ ኣሜሪካን ዘሎ ህዝቢ ነቲ ኩናት ዝቃወሞ ዘሎ ንስኻትኩም ደገፍቲ ናይቲ ግፍዒ ስለ ዝኾንኩም ናትኩም መግቢ ናትኩም ቡን ደም ናይ ፈለስጢማውያን ስለ ዘለዎ ክንጥቀመላ ይንኽእል ኢና ብምባል ተሓሲሙ ካብኦም እቲ ምሕሳም ድማ ነቲ ብርክናቶም ነቲ ቢዝነስናቶም ብጣዕሚ ፅልዋ ፈጢሩሉ ኣሎ ባይ ዘ ወይ ኣይ ቲንክ ኣብ ስታርባክስ ኣመነ ስለ ዝበርትዐት ሲኢኦ ዝነበረ ከም ዝእለ ድዩ ገለ ተገይሩ ሓድሽ ሲኢኦ ከምፅኡ ክህልሎም ሓድሽ ሓሳባት ከምፅኡሎም ኣት ኤኒዌር እቲ ኩነታት ጉዳይ ናይ እስራኤል ንባዕሉ ኣብ ቢዝነስ ዓብ ፅልዋ ይፈጥር ከም ዘሎ ምስ እስራኤል ኣሶሲየት ዝኾነ ናቱ ግፍዒ ስለ ዝፍፀም ዘሎ ኣብ መብዛሕተን ሃገራት ካብቲ ኩነታት እቲ ካሃድማ ይፍትና ከም ዘለዋን እተን ምስ እስራኤል ጥቡቕነት ዘለወን
ግፍዒ ከም ክፍፀም ከሎ ዘተባብዑ ስለ ዝኾኑ ካብኣቶም ክረሓቕ ኣለና እናበለት ህዝቢ ስጉምቲ ይወስድ ኣሎ እዚ ከዓ ነተን ካምፓኒታት ይኹን ነቲ ወላ ናይ እስራኤል ካምፓኒታት ዓብዪ ክሳራታት ከም ዘጋጥመን ፍሉጥ እዩ ቀይሕ ባሕሪ እቶም ሕቶ ሓፂኦም ኣለው ብኩሉ ኩሉሲ ቀሊል ስምብራት ኣይኮነ ዘሎ ንመለስ ኣብቲ ኣርጊመንት ኣብዚ ብጉድ ዘሎ firing rockets and missiles into northern Israel. So it doesn't look like Israel's strategy is going to work. The remarkable attack that they launched on electronic devices, pagers, walkie-talkies, and so on, which appeared to impact on 3,000 or more members of Hezbollah, along with some civilians who were killed in the process. There's a big debate about whether that was lawful. The law is quite complex in that regard, in the sense that, for want of a better phrase, booby-trapping people through electronic devices, if you can't guarantee. እዚ ኩሉ ሓጎስጎስ ዝብሎ ዘሎ ዘረባታት ደብዝሖ ዘሎ እንታይ ንኽብል ኢሉ ትፈልጢኹም እስራኤል ዝገበረቶ ክሽፍኑላ ለይቲ መዓልትን እዮም ዝደቕሞ ግምጥል ኣቢልካ ካትሪዮ ትመልሲ ቀሊል እዩ ኩሉ ግዜ መልሲ ቀሊል እዩ ትመልሲ እንታይ ትገብሮ እዚ እስራኤል ጌራቶ ዘላ ሕዝብላ እንተዝገብሮ ነይሩ እንታይ ምተባህለ ኢኻ ትብል ብዝቐለለ ዝኾነት ነገር ናይ እስራኤል ዝገበረቶ ክሽፍኑላ ክፍትኑ ከሎ ገምጢልኩም ራእይዎ ሕዝብላ ቴክኖሎጂ ሰሪቑ ኣብ ውሽጢ እስራኤል ኣብ ሲቪላውያን ቦታታት ሞት ከም ዘጋጥም ተዝገብር ወይ እውን ካልእ ግብረ ሽበራዊ ሓይሊ ከምኡ ገይሩ ኣብ ኣሜሪካ ኣብ ኤውሮጳ ተዝገብር እንታይ ምግበሩ እንታይ ከምበሉ very simple ብርቱዕ ዝኾነ ቋንቋ ኩሉ ሚድያ ብዛዕባኡ ይምበለ ነይሩ ኤግዛክትሊ ከምኡ ስለ ዝኾነ እቲ ጉዳይ እስራኤል ክትፍፅመ ከላ ግን ክሽፍኑላ ዘይበሃል ዘይግበር ነገር ክብሉ እዮም ዝጅምሩ ካብኡ ኢና ድማ ክንምሃር ዘለና ክሳዕ ክንደይ ኢንተርፕሪቴሽን ናይቲ ሕማቕ ተግባራት ሚድያ ከም ዝጥቀመሉ ቅድሚ ሕጂ ኢለኩም እየ ቢቢሲ እስራኤል ዝተኮሰቶ ቦምብ ኣብ ቤት ትምህርቲ ወዲቑ 30 ፈለስጢማውያን ተቐቲሉ እንታይ እዮም ዝብሉ ኣብቲ ጋዜጣ ቀዳማይ ነገር ኣብ ቅድሚት ኣምፅዎን እዮም ኣብ ታሕቲ ከምፅዎ ከለዉ 30 ፈለስጢማውያን ተቐቲሎም ወይ ከዓ ሞይቶም ይብሉ 30 ፈለስጢማውያን ሞይቶም እስራኤል ኣይብሉን እዮም ሚሳይል ናቶም ከም ዝቐተሎም ገለ መልኣይ ጠቕሱን እዮም ሓበሬታ የጉድልዎ ስምዒት ናይ ሰብ ሕዝብላ ዝተኮሶ ሮኬት ኣብ እስራኤል ክልተ ሰብ ተቕሲሉ ግን ሕዝብላ ዝተኮሶ ሮኬት ክልተ ሰባት ብፅኑዕ ዓቕሲሉ ኢሎም ኣብ ቀዳማይ ፔጅ ገብርዎ እዚ ኸ እንታይ እዩ ኩሉ ግዜ ከመይ ጌርካ ፕሮፓጋንዳ ናይቲ ትደልዩ ዘለካ ሓይሊ ኣራሲንካ ተስምዕ እዚ ከዓ ኣብ ተደጋጋሚ ዝጥቀምሉ ዝነበሩ ታክቲክ ኢሎም ግን ሰብ ፈሊጥዎም እቲ ፀገም እሱ እዩ ፀገም that they are enemy combatants but could also impact on civilians, then that could be a breach of international law. That could be a war crime. What do you think of that? I think it was a war crime. I think that it was an indiscriminate way of attacking Lebanon or attacking Hezbollah. They had to know that lots of civilians were going to have those pagers and would be maimed or killed as a result. And even though, there's no question that Hezbollah fighters would die in the process or be wounded in the process, there was going to be, indiscriminate killing of lots of civilians. And I would say that that is an act of terror. Hezbollah doesn't give a damn about what Israeli civilians it kills when it launches its rockets. So what's the difference? Israel doesn't give a damn either about killing Palestinians in Gaza or killing civilians in Lebanon. ቤላ ጌራ ፋት ሒዝዋ ሓደ ኩሉ ግዜ ንእስራኤል ንክከላኸል እንዲ ናፃ ሄ ዝብል ግን ናፃ ኸ ኣይኮነን መጀመርያ እንታይ ኢልዎ እቲ ተጠቀምሉ ቴክኖሎጂ ሲ ነቶም ዕላማታት ነቶም ግብረ ሽበራውያን ክሃርሙ ስለ ዝኾኑ ምሱ ግን ሲቪል ክረም ስለ ዝኽእል ገለ ጉድለት ናይ ሕጊ ዘሎ ኮይኑ ይስምዓኒ ኢልዎ ከቃልላ ይትፍትን ዘሎ እቲ ፕሮፌሰር ድማ ትኽክል ነው እዚ ገበን እዩ ምክንያቱ ሲቪላውያን ክርከበሉ ዝኽእሉ እቲ ኣበይ ቦታ ኮይኑ ይትኮስ ፈላልዩ ስለ ዘይሃርም ዘሎ እዚ ኣካል ናይ ግብረ ሽበራ እዩ እናበለ ፅቡቅ ገይሩ መረዳእታ ይብዎ ኣሎ ሕዝብላ ግን ብዛዕባ ደቂ ሰባትን ሲቪላውያን እስራኤላውያን ዘይግደስ ሕማቕ ጨቋኒ ስርዓት ጨቋኒ ውድብ ስለ ዝኾነ ወላ ሓንቲ እኳ የብሉ ኢልዎስ ትስኻ ትድግፎ ዘለካ እስራኤል ከካዊ ሓሺ ኢልዎ ኣባ ከሎ ኣፍካ መሓዝያ ካብ እስራኤል ንላዕሊ ጭካነ ዝፍፅም ኣሎ ኢልዎ እሱ ደይኮና ሸሓት ሰባት ቀቲሉ ዘሎ ኣብቲ ነዊሕ ኮንቨርሴሽን ከም እናበለ ቤላ የስምዖ ግን ኣገይን ነገራት ንክርድኡ ዝደልዩ ወይ እውን ንመረዳእታ ድልውነት ዘለዎም ሰባት ስለ ዘይኮኑ ትርጉም እውን የብሉን What the hell is next? It sounds like you're genuinely worried. I am. This is a tactic that has repercussions. And we really don't know what those repercussions are going to be. So he says, Sagar, I don't think there's any question that this is a form of terrorism. What did you make of him making those comments? I think this is somebody who was once in the room that pulled the trigger on Osama bin Laden, and then we should take a look. Okay. እንታይ እቲ ጉዳይ ንዑን እዮም ዝዛረቡ ነይሮም ኣብ ዩኤን ድማ ፕሬዚደንት ናይ ቱርኪ ብብርቱዕ ቋንቋ ኣስሚዕዎም ኣሎ እንታይ መትርጉም ኣለዎ ሰሚዖም ዝቕይሩ ተዝኾኑ እምበር ኣብዚ ስምዕዎ እስከ ዝገደፈሎም የብሉን Hundreds of Gazan children died,
and are still dying because they cannot find a morsel of dry bread, a sip of water, and a bowl of soup. In Gaza, not only children are dying, but also the United Nations system. The values that the West claims to defend are dying. The truth is dying. The hopes. سنتاي زبل زلو أب غزة بقدانا غزة ترايسي برتع زخنة passionate زخنة زرباي تزاريبو بريزنت أردوان ناي تركي أب غزة حزب غزة تراي كون زموت زلي سم كم حسب بقفعي موت له سترايقنا يكون كل زي UN ديو زي معبول عالم ديو قالنا حقتات علنا أنا يسبعوا الناس بهال كل زي فاليوس زي يموتي زلاويل كل زي نايد سبات مسألة دو ديمقراطية دو حق سرعات دو كل تي أبز تدردير زلوا حقتاتنا إلا نزاربلو بمولو أبقازا ميتيو اتمودما يقتل على الليل أباقن خلاتهم بفلا إنهم دقفتنا إسرائيل كواترقم يبلون دي نتهم دقفتنا إسرائيل إلا غيري هاري مومكا سمعوا بزي. The hopes of humanity to live in a more just world are dying one by one. I am asking you bluntly here, openly, frankly. I call out to you, all human rights organizations. Are those in Gaza and the West Bank not human beings? Do children in Palestine have no rights? انتهي مالهم قبل بي بغنعناك حتى كم نقول لهم أبزر لغبنا human rights نايدك سبات مسألاتنا كلملن حلفت زخون كوي organizations أو زلهم حزب فلسطين سبا يكونن دي قينو سباونة يقبوني نسباونتو كتكال خللو وي زخون مسألة يقبوني نابلي حدا عزيو لبقاء زي تنكف زرباي تزارب زلو حكيم ولا حانتي زتقانا زرباونا يكونن. Can't they play out on the streets in their homeland safely? And calling out to the international press organizations. Aren't the journalists murdered by Israel on live TV your colleagues, whose offices were actually raided as well? I call out to United Nations Security Council. What are you waiting for to prevent the genocide in Gaza, to put a stop to this cruelty, this barbarianism? So, نتوم gazetanyaatat kanat media table lo. But Israel بقف اعتقادهم زلا gazetanyaatat كما هم مسارحتهم ويون أبكال كامباين تزنبرو كما هم gazetanyaatat يكونون سلمتاي بزعبهم كتزاربو بزعبهم عبرتعكم كتقالس زي تقولوا كم بدما نتي security council زبالنا UN كساع معاسيهم إذا عينت قف أنا كقتل سؤالكم تريز لهم سقوم تكتوز زي تقولوا عبد زربا زي أجي security council يكون نزحم معك عايش أمريكا تهم أمريكا بينها تزارب كاترقم سلا زي باللي لا لو لكن أتي security council زبال بعلو dysfunctional كم زخانة معناته إذا كينات زي قال نجار بقال ملك تطوق يخل نيرو تي فيتو باورنا أمريكا سلوات زي هلو أمريكا نزكينات زي أبتي نكقصل ويون إسرائيل زخونة يخون معك ابن خيوردا تخل كل دلا أمريكا بخدتها نزكينات في مزلا أسوار إسرائيل تبزلا جنزب تبزلا ساقط كون كلا علم تطوق قبله وسانا نكيهب أبت بوليتيكاوي صلا دما تطوق تكبر زلا حصور كوينا زلا دما أمريكا سزي بيمان نتسقامن نزو قدايزي ناقنا نكخيد ناكف نكخيد تكبر زلا أمريكا. So that's why أتي كسنا بأمريكا كخيد كله بزلا على قولي هو كخيز كبا. What are you waiting for to stop Netanyahu and his network, who is endangering the lives of the Palestinian people, which is a part of a mass murder network? And what are you still waiting for to stop them, putting to danger their own people and the entire region for political gain? I would like to call out to the countries supporting Israel in an unconditional manner. How long are you going to be able to carry the shame of witnessing this massacre? Dear friends, while نحب حكي إسرائيل تفتح زلا نتنياهو بفلاي نتنياهو جروبون زفتح زلهم قفعي بفلاي تم نعود تدقف زلهم هاجر كسع معاسيهم نزو وردة تسكيمكم كتكرو انتاي كماتيهم تصبي زلهم نزو كل وردة ناقبر غلو نادقفكم وتخد زلهم معربا عالمنا بحق كوارا دي زقبا I think قبل الفلسطين بيستقبرت راي قد محجي استقبر اوروبا نابنت نزو كل قف زقبرو مجزاءات نشقونا اساسي بس جزيه ترسئني يركتبوا تخليخ أب حقوتاتنا يم جيرو مكتوب يكبلوا خليهم ترجمون لهم نحن انتهي لفلت أب حقوتاتنا زقبروا يلهم اكسكيوز قبرني هم قبلوا خليهم قبل العلاقات زقبر زلو كنتات قد حجي ساتف وصلوا زلو نايب حق يوم زحزن كورس تزبي ساتف إلا أب كفالنا تزبي أب كفالة بلني أقداس كفالنا تزبي كأمل لي جنز دقفا خالو دقفو بوليتيكا نهات له أمريكا ملو بملو أبت بوليتيكاوي
ኤሊት ናቶም ሙሉእ ብሙሉእ ኣብ ጎኒ እስራኤል እዮም ዘለዉ ኣጆኺ በልዮም ጥራይ ወስኺ ደንጊኺ ከማን እዮም ዝብሉ ዘለዉ ናብ ኢራን ከማን ክኸይድ ኣሎ እቲ ኩናት እዮም ዝብሉ ዘለዉ እቲ ፖለቲካል ኤሊት ኩሉ እቲ ምሕደራ ናይ ኣሜሪካ እስራኤል ድሌታ ክትገብር ኣለዋ ባይደን ከም ትግቡእ ይሕግዞም የለን ንነተንያሁ ዘድሊ ሓገዝ ዝገብረሉ የለን ይክብል ፀኒሕቲ ጀነራል ተሰሚዕኩሞ ስለዚ እንታይ ኢና ንርኢ ዘለና እቲ እስራኤል ወይ ባይደን ዝገብሮ ዘሎ ደገፍ ከም ዘለዎ እቶም ዝድግፉ ዘለዉ ድማ መን እዮም እቶም ሂማን ራይትስ ነኽብር ኢና ዲሞክራሲ ክህሉ ኣለዎ ፍትሒ ክነግስ ኣለዎ ኤርትራ ከምዚያ ሱዳን ከምዚያ ኢትዮጵያ ከምዚያ ሶማልያ ከምዚያ እናበሉ ንካልኦት ክፈርዱ ዝውዕሉ ንሳቶም እዮም እቲ ዝለዓለ ግፍዒ ኣብ ዓለም ዝፍፅም ዘሎ ግን ንዑ ዲሞክራሲያዊ ሃገር እዩ እስራኤል ዲሞክራሲያዊ ሃገር እዩ ፍትሒ ዘለዎ ሃገር እዩ እናበሉ ንዓለም ከምኡ ይፍትን ኣለዉ እስራኤል ዲሞክራሲያዊ ሃገር እዮም ዝብሉኻ ፍትሓዊ ሃገር እዩ ብሕግን ስርዓትን ዝኸይድ ሃገር እዮም ዝብሉኻ ኣበይ ዳሎ እቲ ዝቕተል ዘሎ ህዝቢ ሰብ ኣይኮነን ማለት እዩ ስለዚ ኢንተርፕሬቴሽን ሕግናቶም ኣብ ቀሎ እዩ ፋሕ ዝብሎም ዘሎ እስራኤል ድማ ጉዶም ተውፅእ ዘላ ሃገር ኮይና ተሪፈ ማለት እዩ While children are dying in Gaza, in Ramallah, in Lebanon, while babies are dying in incubators, unfortunately, the international community has given a very bad test and failed in a big way. What's happening in Palestine, look, is a sign of a great moral collapse. I believe that the peoples of the world, the leaders of countries and international organizations should reflect on this painful picture, upon this painful landscape. And I would like to state very clearly and loudly here, the Israeli government, disregarding basic human rights, trampling on international law at every opportunity, is practicing ethnic cleansing, a clear genocide against a nation, a people, and occupying their lands step General Assembly for the fourth and last time. Like many of the other speakers that we've been hearing from this evening, he talked about the tensions in the Middle East. He warned against a full-scale war erupting in Lebanon. He talked about the need to finalize a deal in Gaza and end the war there. Let's go to بحبشة بايدن up to stage Matthew. Senior political analyst. He joined missed opportunity that the US president بايدن مزيا بستيج ولا حنتي زتكم زرباي تزاربن اسكب زعبو زتزاربو ترقم سلا زي نبرو رياكشن عز قبرو لنا كسمع on this podcast. Good to be with you, Nima. And let's get started with Biden's speech. How did you find it? Again, I think we can expound our hypocrisy from any podium at any venue before any audience in the world. We seem to be absolutely, I don't know. I want to say insane, but it can't be insanity so much as it is just belief, maybe strong belief that you're right when 3/4 of the world, if not more, knows you're wrong. And you just keep pushing that rectitude in everyone's face. And you can't back up from it. I know the political ramifications. So the three word long Conrail Larry Wilkerson بحالنا أمريكا Conrail دنبريو ناي بايدن زربا حدا نقدر نقول حنت الليلو أمريكا مسلوينات ناتا أبزخون يكون ستيج نخت زاربلو كم زي حفرة على ملو نزفلت نجر كشفن مفتان من البعد أنا حسوت راي وين مسلوينات راي كبلو هيكل نيلو من البعد ناي جيجا مرداتا كلهم يغلب مرحتنا أمريكا يزوزلو بايدن سي من البعد صبغ زقبر زلو كوين تسمعك هون غالي جنوين لجيجا كم كون هيكلني ما كم زقبر زلو صبغ يريز فلت كد أتي كنتات أتي مسلوين ناسي كم نبور غير كاختوز دخلها مالت أبتي ناي أبتنا UN كزارب كله نزو قدايزي كمي غيرنا فتحون خلا بلا يدي زارب الست كوينات كنا واحد تسقاينا حزب غازا نخكبر زقبر زلو نسكن السكويلو نماني كزارب وزفت نماني كمن زفت نفسه دي عويل زارب زلو هاسي أمريكا نزو كوينات زي أب أوش تحسير جديد تو كتب لهم تخلي زفلت سيمبلي أزواره هي بنين دري لا إسرائيل نتزلوا وديت أتوقع بلي ما عرفتش دبدبوا زلوا أزوار كفر رزق الهجرة يكون من البعد فرني خلا يكون لكن عقمية بلو نزوكين هذا كقصله نا أمريكا حجزنا وسدون وحيد والله تدونا كابكالك كابندودي كابكالك جذب زوج هارك فنتر ترزبل سو أما داتا انتهي نارينا زلنا نيبا حكي زحزن كويناتيو سيفيلاويان هزبي مساكين هزبي كماخا مسدروم كنبرو زدليو منسيات بسلام كنبرو كمهارون كعبين زدليو منسيات أبزو كينات زي كالم الرج أبزي بلوم نابنا نتم أب لبنان سلو هدمي لو نبيهم كهدمو كم تنايك أذان ندوب بقص كم هدمي بلوم كهدمو خلوا دم زهر موم زنا برسرائيل كم يوم زقبروم زلوا جو نبي حكي كان بزملو زساق نجاراتنا نرزلنا
ኣምላኽ ባዕሉ ሰላም የውርድ እምበር ተዘሪብካ ዝውዳእን ኣማሪርካ ዝውዳእን ነገር ኣይኮነን በቲ ኮይኑ በቲ ግን ኣምላኽ ባዕሉ ርጥየቱ የውርደሎም ሰላም የውርደሎም ናይ ሰላም ደለይቲና ንሕና ሰላም ክሳብ ዝወርድ ድማ ንሰላም ክንፅውዕ ኢና ኣይሆፕ ምዛ ገለ ነገር ፍሊጥኩም ክትኮኑ ላይክ ምግባር ሰፖርት ምግባር ደገፍኩም ኣይተግድሉ እናበልኩኹም ከም ወትሩ ነዚ ኣገዳሲ ምኽሪ ክገትፈልኩም እየ ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክበኩም እየ ቁፅሪ ሓደ ኤውሮጳ ይኹን ኣሜሪካ ካልኦት እውን ዜግነት ናቶም ወይ ከዓ ወረቓቕቲ ናቶም ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና ክንጓየ ድማ ኣለና ቁፅሪ ክልተ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት ናይ ስቶክ ማርኬት ናይ ክሪፕቶ ናይ ካልእ بحسر زبالة بقلل زبالة أبكال كن روح بزين غن عدل لنا سلزي فليتنا تماهرنا كنت كمل لهم قايل لنا وتر سلسة دما زين هاجرات أزي بلوس ما يتمرت عدلات هاللوين ورقص لزلنا نتي تمرت عدلات كنت كملن فتن انت زي اللي دما بعيني انترنت ديرنا زي لينا فلتت حيزنا نمز عيد الوقت كنكون لنا نزك حق البروجرامات لنا أعطيهم تطعموا